ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 3 ሚያዝያ ቀትሪ ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድገ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ዓንሰባ መምርሒታት ምክልኻል ኮሮና ቫይረስ ዝጠሓሱ ተቐጺዖም። ኣብ ዞባ ሰሜናዊ ቀይሕ ባሕሪ ትግባረ ለበዳ ቫይረስ ኮሮና ንምግታእ ዝወጹ መምርሒታት ንምርጋጽ ይስራሕ ኣሎ። ኣብ ዞባ ደቡብ ትግባረ ዝወጹ መምርሒታት ንምርጋጽ እውን ይስራሕ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኸፉ ናብ 1 ሚልዮን ደይቡ። ኣብ ቻይና ነበርቲ ከተማ ውሃን ማሕበራዊ ምርሕሓቕ ክቕጽልዎ ጻውዒት ቀሪቡ። ኤውሮጳዊ ሕብረት ኣብ ልዕሊ ሊብያ ዝጸንዐ እገዳ ንምፍራስ ዝነጥፍ ኣሃዱ። ናብ ዝርዝር ዜና ምስ ንሰግር፣ ኣብ ዞባ ዓንሰባ ለበዳ ሕማም ኮሮና ቫይረስ ንምግታእ ንኣገልግሎት ህዝባዊ መጓዓዝያ ዝምልከት መምርሒ ኣብ ልዕሊ ዝጠሓሱን ዋጋታት ዘንሃሩን ስጉምቲ ይውሰድ ኣሎ። ሓላፊ ጨንፈር መጓዓዝያ ምድሪ ኣቶ ተኽላይ ሃብተሚካኤል ንኤሪና ኣብ ዝሃቦ ሓበሬታ፣ ብሚኒስትሪ ጥዕና ዝወጸ መምርሒታት ኣብ ባይታ ንምትግባር ምስ ተቖጻጸርቲ መስመራትን ፖሊስ ትራፊክን ጥቡቕ ምክትታል ይግበር ከም ዘሎ ገሊጹ። ዛጊድ ነቲ መምርሒ ዝጠሓሳ ኣርባዕተ መኻይን ከም ተታሕዛ ዝሓበረ ኣቶ ተኽላይ፣ ከከም ክብደት ናይቲ ጥሕሰት ካብ ገንዘባዊ መቕጻዕቲ ክሳዕ ምውራድ ታርጋ ዝበጽሕ ስጉምቲ ይውሰድ ከም ዘሎ ኣነጺሩ። ኣሃዱ ሕግን ስነ ስርዓትን ምምሕዳር ከተማ ከረን ብወገኑ፣ ዘይምኽኑይን ዘይሕጋውን ወሰኽ ዋጋታት ሃለኽትን ምሕባእ ንብረትን ንምቁጽጻር ብዘካይዶ ዘሎ ንጥፈታት፣ ክሳብ ባሕቲ ሚያዝያ 16 ትካላት ብጥሕሰት መምርሒ ተኸሲሰን ብገንዘብ ክቕጽዓ እንከለዋ፣ ሓደ ቤት ዕዮ ሕብስቲ ድማ ናይ ምዕጻው ስጉምቲ ተወሲድዎ ኣሎ። ሓላፊ እቲ ኣሃዱ ኣቶ ክብረኣብ እንድርያስ ኣብ ዝሃቦ ሓበሬታ፣ እተን ስጉምቲ ዝተወስደለን ትካላት ንግዲ ዋጋ ወሲኸን ዝሸጣ ከለወን የብልናን ዝበላን ክኾና እንከለዋ፣ እቲ ዝተዓጽወ ቤት ዕዮ ሕብስቲ ድማ ሚዛን ኣጉዲሉ ዝሸጠ ምዃኑ ኣፍሊጡ። ኣብ ከተማ ከረን ብመሰረት መምርሒ ሚኒስትሪ ጥዕና ቁጽሪ 6፣ 89 ኣብያተ ቁርሲ፣ ሸውዓተ ክለባትን 48 ኣብያተ ምግብን መስተን ኣገልግሎተን ኣቋሪጸን ኣለዋ። ለበዳ ሕማም ኮሮና ቫይረስ ንምግታእ ኣብ ዞባ ዓንሰባ ካብ ምምሕዳር ዞባ ክሳብ ምምሕዳር ዓዲ ዝወረዳ ኮሚተታት ቆይመን ንጥፈታተን የሰላስላ ኣለዋ። ኣብ ዞባ ዓንሰባ፣ ይቕሬታ፣ ኣብ ዞባ ሰሜናዊ ቀይሕ ባሕሪ ዝረአ ዘሎ ጥሕሰት ብምፍዋስ ትግባረ ለበዳ ቫይረስ ኮሮና ንምግታእ ብደረጃ ሃገር ዝወጹ መምርሒታት ብምልኣት ንምርግጋጽ ብደረጃ ዞባ ዝቖመት ኮሚተ ዕቱብ ምንቅስቓሳት ከም ዝጀመረት ተሓቢሩ። ወከልቲ ኤሪና መሓሪ በላይን ጀማል ሚዕተልከን ዝለኣኽዎ ዜናዊ ጸብጻብ ተስፋልደት መብራቱ። ኣብ ዞባ ሰሜናዊ ቀይሕ ባሕሪ ተግባራውነት ለበዳ ቫይረስ ኮሮና ንምግታእ ብደረጃ ሃገር ዝወጹ መምርሒታት ብምልኣት ንምርግጋጽ ብደረጃ ዞባ ዝቖመት ኮሚተ ዕቱብ ምንቅስቓሳት ከም ዝጀመረት ተሓቢሩ። ኣቦ ወንበር እታ ኮሚተ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ንኤሪና ኣብ ዝሃቦ ሓበሬታ፣ ብሰንኪ ምጥሓስ ዝወጸ መምርሒታት ክመጽእ ዝኽእል ከቢድ ሳዕቤናት ንምግታእ ተጀሚሩ ዘሎ ዕማም ክሳብ ዝተሓተ ምምሕዳራዊ መዋቕር ብጥቡቕ ንምትግባሩ ይስራሕ ከም ዘሎ ኣብሪሁ። እቶም ቀንዲ መምርሕታት ዝበሃላ ከምቲ ኩልና ንፈልጠን፣ እዚ ምትንኻፍ ምውጋድ፣ ምርሕሓቕ፣ ጽሬት ምሓዝ፣ ገለ እንጂ ሕጂ ምናልባት ኣብቲ ጽሬት መጺኻ ብመጠኑ ዝሓይሽ ክኸውን ይኽእል። እቲ ምትእኽኻብን ብሓባር ኮንካ ምዕላልን ምትንኻፍን ግን ጌና ኣሎ። ሕጂ ብወገንና ንብሎ ዘለና ኸኣ፣ እቲ ሓይሊ ዕማም ከም ዝበልናዮ በብዞብኡ በብንእስኡ ቆይሙ ኣሎ። ክሳብ ዓንዱ ምስ ወርድ፣ ንሱ ሕጂ ቀጻሊ መዓልታዊ ምስኦም እናተራኸብና፣ ነቲ ትግባረ ዝያዳ ክሕይል ከም ዘለዎ ቀጻሊ ጻዕሪ ይካየድ ኣሎ። እቲ ሓይሊ ዕማም ኣብ ርእሲ እቲ ትግባረ መምርሒታት ንምክትታል እተሰላስሎ ንጥፈታት፣ ዘይምኽኑይን ዘይሕጋውን ናህሪ ዋጋታት ሃለኽቲ ንምቁጽጻር እውን ትነጥፍ ከም ዘላ ዝሓበረ ኣቶ ሃይለ፣ ድሮ ኣብ ልዕሊ ዋጋታት ዝወሰኹን ንብረት ዝሓብኡን ነጋዶ ሕጋዊ ስጉምቲ ከም ዝተወስደ ገሊጹ። ትግባረ ዝወጸ መምርሒታት ካብ ቦታ ናብ ቦታ ሓላፍ ዘላፍ ይረኣዮ ከም ዘሎ ጠቒሱ ድማ፣ እቲ ሓይሊ ዕማም ንምሉእነት ትግባረኡ ኣስገዳዲ ስጉምትታት ትወስድ ከም ዘላ ሓቢሩ። እቲ ሓደ ኣዋጅ ንጽርቲ እያ። ዝኾነ ሰብ ኣብ ገዝኡ ኮፍ ኢሉ ንሰለስተ ሰሙን ክጸንሕ፣ ካብ ገዝኡ ከይወጽእ፣ ከይንቀሳቐስ ስለ ዝብል፣ ናብ ኣብያተ ጸሎት ይኹን ናብ ካልእ ዝኸደሉ ምኽንያት የለን። ስለዚ እዚኣ ስለ ዘላ በዚኣ ክንሕዛ ንኽእል ኢና ዝብል ተስፋ እዩ ዘለና። እዚኣ እውን ንኹሉ መዕገቲ ክትከውን ትኽእል ትኸውን። እዚ ከምዚ ኢሉ እንከሎ፣ ብሓሙስ 2 ሚያዝያ ኣብ ሓውሲ ከተማ ፎሮ ሰሙናዊ ዕዳጋ ክካየድ ኣብያተ መግብን መስተን ማዕጽኦን እኳ እንተዓጸዋ፣ ብውሽጢ ኣገልግሎት ክህባ ከም ዝወዓላ፣ ኣብ ማእከል ከተማ ፎሮ ብዕዱማት ዘዕለቕለቐ ስነ ስርዓት መርዓ ከም ዝተኻየደ፣ ቤተ ክርስቲያን ድማ ንቡር ኣገልግሎት ክህብ ከም ዝወዓለ ካሜራ ኣገልግሎት ዜና ኤርትራ ዝሰነደቶ እዩ። ኣብ ዋጋታት ሃለኽቲ እውን መግትኢ ዝገብር መምርሒ እኳ እንተወጸ፣ እቲ ምቁጽጻር ገና ከምቲ ዝድለ ከም ዘይኮነ ንምፍላጥ ተኻኢሉ ኣሎ። ከም ኣካል ናይቲ ትግባረ ለበዳ ኮሮና ቫይረስ ንምግታእ ዝወጹ መምርሒታት ንምርጋጽ በብዞባኡ ዝካየድ ዘሎ ዕማም፣ ኣብ ዞባ ደቡብ እውን ካብ ምምሕዳር ከባቢ ክሳብ ደረጃ ዞባ ኣድላይ ምክትታል ይግበር ከም ዘሎ ተገሊጹ። ወኪል ኤሪና ፊሊሞን ትካቦ ንዘዳሎ ዜናዊ ጸብጻብ ሻም ተወልደ። ኣብ ዞባ ደቡብ ለበዳ ሕማም ኮሮና ቫይረስ ንምግታእ ናይ ዝወጹ መምርሒታት ትግባረ ንምርግጋጽ፣ ካብ ምምሕዳር ከባቢ ክሳብ ደረጃ ዞባ ዝተዘርግሐ መሓውር ተዋዲዱ ኣድላይ ምክትታል ይገብር ከም ዘሎ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሃብተኣብ፣ ኣብ ከተማታትን ሓውሲ ከተማታትን ዝካየድ ፍኑው ዕዳጋታትን ምትእኽኻባትን ካብ ዕለት 20 መጋቢት ደው ከም ዝብል ከም እተገብረ ብምግላጽ፣ ማሕበራዊ ርሕቀት ንምሕላው እውን በብኸባቢኡ ዝሰላሰል መደባት ከም ዘሎ ኣብሪሁ። ምንቅስቓስ ምዕጋት፣ ብዙሕ ህዝቢ ንሓድሕዱ ኣብ ፍኑው ዝኾነ ርክባት ኣብ ዝገብረሉ ከባቢታት ወዘተ፣ እዚኢታት ክዕገት ከም ዘለዎ ወይ ከዓ እዚ ክእለ ከም ዘለዎ እቲ መጀመርታ ዝሰራዕናዮ እዩ ማለት እዩ። ኣብ ኩሉ ከተማታት፣ ሓውሲ ከተማታት ዘሎ ናይ ዞባ ደቡብ ዝነበረ ፍኑው ዕዳጋታት ከቋርጽ ከም ዘለዎ እዩ እቲ ውሳነ ወሲድና። ኣብ ኣገልግሎት ህዝባዊ መጓዓዝያ ጸኒዑ ዘሎ እገዳ ንምጽናዕ እውን ኣብ ሰርሓ፣ ጸሮና፣ ክሳድ ዒቃ፣ ማይ ምነን ዑበልን ንቑጣታት ቆይመን ምህላወን ዝጠቐሰ ኣቶ ሃብተኣብ፣ ጽሬት ኣእዳው፣ ዘይምትንኻፍን ምፍንታትን ዘጠቓልሉ ኣገባባት ምክልኻል ምስራጽ እውን ቀጻሊ ጎስጓሳት ይካየድ ከም ዘሎ ሓቢሩ። ከም ውጽኢት ዝተኻየደ ጎስጓሳትን ዝወጸ መምርሒታትን፣ ዝኾነ ዓይነት ምትእኽኻባት ተወጊዱ፣ ቅጥዕታት ማሕበራዊ ርሕቀት ንምትግባር ይስራሕ ከም ዘሎ ዝሓበረ ኣመሓዳሪ ዞባ ደቡብ፣ ሓሓሊፉ ኣብ ናይ ክርስትና ናይ እምነት ቦታታት ዝረአ ሸለልትነት ንምግታእ ስጉምታት ይውሰዱ ከም ዘለዉ ኣነጺሩ። ናህሪ ዋጋታት ካብቲ ዕቱብ ቁጽጽር ዝግበረሉ ዘሎ ምዃኑ ጠቒሱ ድማ፣ ሚኒስትሪ ንግድን ኢንዱስትሪን ብ21 መጋቢት ንዘውጽኦ መምርሒ ምርኩስ ብምግባር፣ ምምሕዳራት ንኡስ ዞባ ይከታተልኦን ድሮ ስጉምቲ ክወስዳ ጀሚረን ምህላወንን ኣብሪሁ። ኣብ ዝሓለፈ ወርሒ ለካቲት ኣብ ንኡስ ዞባ ኣርዓታ ዝተራእየ ወራር ኣንበጣ ንምጥፋእ ሚኒስትሪ ሕርሻ ምስ ዝተፈላለዩ ኣካላት ብምውሃድ ኣድማዒ ወፍሪ ከም ዘካየደ ይዝከር። እንተኾነ ግን፣ ካብ ጎረባብቲ ዝመጽእ ወራራት ኣንበጣ ብሕጂ እውን ክጸልወና ስለ ዝኽእል፣ እቲ ጻዕሪ ቀጻሊ ክኸውን ከም ዝግባእ እዩ ኣብ ዝተገብረ ገምጋም ተገሊጹ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ኣራዕታ፣ ካብ ዝሓለፈ ወርሒ ለካቲት ዝተራእየ ወራር ኣንበጣ ምድረ በዳ ንምጥፋእ ዝተኻየደ ወፍሪ ዕዉት ምንባሩ ተገምጊሙ። ኣብቲ ክኢላታት ሕርሻ፣ ኣብቲ ስራሕ ዝተሳተፉ ኣዘዝቲ ሰራዊትን ምምሕዳር ንኡስ ዞባን ዝተሳተፍዎ ገምጋም፣ ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ሓላፊ ልምዓት ቡቕሊ ኣቶ ተስፊት ገብረ እግዚኣብሄር፣ ኣብ ኤርትራ በብዓመቱ ኣብ ብዝሕን ስፍሓትን ይፈላለ እኳ እንተኾነ፣ ወፍሪ ምክልኻል ኣንበጣ ተቋሪጹ ከም ዘይፈልጥ ብምጥቃስ፣ ናይ ሎም ዘበን ክራማት ባሕሪ ጽቡቕ ስለ ዝነበረ፣ ንምርባሕ ኣንበጣን ካልኦት ባልዓትን ምቹእ ኩነታት ከም ዝፈጠረ ኣብሪሁ። ኣብ እቲ ዞባ ሰሜናዊ ቀይሕ ባሕሪ ዓመት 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 ክመጽእ ዝጸንሐ እዩ። ምናልባት እዚ ፍሉይ ተመክሮ ዝገበሮ ብስፍሓት ናይቲ ቦታ፣ ዘይተኣደኑ ዕስለታት ካብ ጎረባብቲ ሃገር ምምጽኦም፣ ንሳቶም እውን ብዙሕ ግዜ እቶም ክነርክቦም ንኽእል ከይጸፈዩ ከለዉ ንሃርሞም ስለ ዝነበርና እምበር፣ ክንወጾ እውን ኣይምኸኣልናን። እቲ ተመክሮ ግን ካብ ቅድም ዝጸንሐ ስለ ዝኾነ፣ እንታይ እዩ፣ እቲ ኮለላታት ብግቡእ፣ ሓበሬታታት ብግቡእ እንተ ደኣ ኣኪብካ፣ ኮለላ እንተ ደኣ ትገብር ኮንካ፣ ኩብኩብታ ከምዚ ናይ ሕጂ ስጋብ ኣብ ምንፋር ደረጃ ኣይነብጽሖን። ኣብ ኩብኩብታ ከሎ ኢና ክነጥፍኦ። ከም ተመክሮ ከምኡ ኢና ጸኒሕና። ብኸምኡ ስለ ዝኾነ ከኣኒ ካብዚ ኣብ ጉድኣት ከብጽሓልና ዝጸንሐ ኣንበጣ የለን። ኣብ ርእሲ እቲ ልሙድ ኩብኩብታ፣ ኣብ ንኡስ ዞባ ኣራዕታ ዝተራእየ ካብ ጎረባብቲ ሃገራት ዝኣተወ ተደራቢ ዕስለታት ኣንበጣ ምድረ በዳ፣ ኣብ ምምሕዳራት ከባቢ ኣይቶስን ኣለትን ንምጥፋእ ህዝብን ኣባላት ሰራዊትን ንዘርኣይዎ ተገዳስነትን ተወፋይነትን ሞጊሱ። ኣብ መወዳእታ ኣቶ ተስፊት፣ ካብ ጎረባብቲ ዝመጽእ ወራራት ኣንበጣ ብሕጂ እውን ክጸልወና ስለ ዝኽእል፣ ቀጻሊ ምክትታልን ኮለላታትን ይካየድ ከም ዘሎ ሓቢሩ። ካብ ንኡስ ዞባ ገልዓሎ ስጋብ ቀረባ ዝነበረ ናይ ተርእዮ ናይ ኣንበጣ ዳርጋ ኣብ ቁጽጽር ውዒሉ ክንብሎ ንኽእል። ምናልባሽ ዳርጋ 80 ሚእታዊት ኣብኡ ዝነበረ ኣንበጣ እውን ተወዲኡ፣ ኣብ ከባቢ ገልዓሎ ዘሎ ሕጂ ዳርጋ 80 ሚእታዊት ተወዲኡ ንዕኡ ኣብ ምቕራም እዮም ዘለዉ። እቲ ዝዓበየ ሕጂ ግን ካልእ ከምኡ ከይመጻና፣ ካልእ ዕስለታት ከይመጻና ንዕኡ ኣብ ምክትታል ንርከብ። ኣብ ንኡስ ዞባ ኣራዕታ ዝተራእየ ኣንበጣ ንምጥፋእ፣ ሚኒስትሪ ሕርሻ እኹል ዓቕሚ ሰቡን ናውቱን ብምውፋር፣ ኣብ ምውህሃድ ናይቲ ወፍሪ ኣድማዒ ተራ ከም እተጻወተ ዝሓበረ ኣካያዲ ስራሕቲ ንኡስ ዞባ ኣቶ ማሕሙድ ዓብደላ፣ ስክፍታ ህዝቢ ከም እተቐንጠጠ ገሊጹ። ኣብዚ ትማሊ ዘነበረ ኣንበጣ ክሳብ ሕጂ ወላ ሓንቲ ኣይጸንሓናን። እቲ ትማሊ ዝገበርና ድኻም ውጽኢት ናቱ ረኺብና ክንብል ንኽእል ኢና ሎሚ መዓልቲ። ምኽንያቱ ሎሚ ኣብ ሃሳሳት ኢና ኣለና። ሃሳስ ኢልና ኣበይ ተሪፉ ኣሎ ኢልና ንደሊ ኣለና። ሚኒስትሪ ጥዕና ከም ኣካል ናይቲ ምስ ሕማም ኮሮና ቫይረስ ዝተተሓሓዘ ከውጽኦ ዝቐነየ ሓበሬታን መምርሕን፣ ካብ ውሽጢ ሃገር ነዚ ሕማም ንምክልኻል ዝዓለመ ገንዘባውን ዓይነታውን ሓገዝ ከበርክት ንዝደሊ ዝምልከት ሓበሬታ ኣውጺኡ ኣሎ። ይስዕብ። ሕማም ኮሮና ቫይረስ ዝተተሓሓዘ ሓበሬታ ካብ ሚኒስትሪ ጥዕና። ምስ ዘሎ ህሉው ዓለማዊ ለበዳ ኮሮና ቫይረስ ኮቪድ-19፣ ህዝብን መንግስትን ኤርትራ ነዚ ሕማም ንምክልኻልን ምቁጽጻርን ንዘካይድዎ ዘለዉ ጻዕሪ ንምድጋፍ፣ ካብ ውሽጢ ሃገር ሓገዙ ብገንዘብ ከበርክት ንዝደሊ፣ እዚ ዝስዕብ ናይ ባንክ ሕሳባት ኣብ ሃገራዊ ባንክ ኤርትራ ተኸፊቱ ኣሎ። 1፣ ብናቕፋ ንዝሕግዙ፣ EPFC-19፣ ኣካውንት ናምበር፣ ቁጽሪ ሕሳብ፣ 120 101 06 53። 2፣ ብዶላር ኣሜሪካ ንዝሕግዙ፣ EPFC-19፣ ኣካውንት ናምበር፣ ቁጽሪ ሕሳብ፣ 120 122 02 42። 3፣ ብዩሮ ንዝሕግዙ፣ EPFC-19፣ ቁጽሪ ሕሳብ፣ ኣካውንት ናምበር፣ 120 136 00 66። ብዓይነት ክሕግዙ ንዝደልዩ ድማ ብቁጽሪ ፋክስ 12 28 99 ወይ ድማ ብኢመይል mizanmuse@gmail.com ናብ ሚኒስትሪ ጥዕና ክልእኩ ይኽእሉ። ብዘይካዚ፣ ዝኾነ ንሕማም ኮሮና ቫይረስ ዝምልከት ሓበሬታ ዝደሊ ዜጋ፣ ካብ ዕለት 2 ሚያዝያ ሰዓት 2 ድሕሪ ቀትሪ ጀሚሩ ናይ 24 ሰዓት ኣገልግሎት ናብ ዝህብ ቁጽሪ ቴሌፎን 11 11 11 ብምድዋል ክውከስ ይኽእል። ሚኒስትሪ ጥዕና። ክቡራት ተኸታተልቲ፣ ማሕበራዊ ምርሕሓቕ ሓደ ካብ ቀንዲ ሜላታት ንምክልኻል ለበዳ ኮሮና ቫይረስ ምዃኑ ደጊምና ነዘኻኽር። ክትከታተሎ ዝጸናሕኩም ዜናታት ውሽጢ ሃገር ነይሩ። ንዜና ወጻኢ ድሕሪ ዝሓጻር መሰጋገሪት ክምለሰኩም እየ። ከመይ ጸኒሕኩም? ዜና ወጻኢ። ድሕሪ ካልኣይ ኲናት ዓለም ዝኸፍአ ሰብኣዊ ቅልውላው ኣስዒቡ ዝርከብ ለበዳ ኮሮና ቫይረስ ኣብ 206 ሃገራትን ግዝኣታትን ብምስፍሕፋሑ፣ ቁጽሪ ዝተለኽፉ ናብ ልዕሊ 1 ሚልዮን ደይቡ። ቁጽሪ ዝሞቱ ድማ ናብ ልዕሊ 53,000 ክብ ኢሉ ኣሎ። ዝበዝሐ ቁጽሪ ግዳያት እቲ ቫይረስ ኣብ ኤውሮጳ ምዃኑ ዝገለጹ ጸብጻባት፣ ኣብ ኢጣልያ ልዕሊ 700 ተወሰኽቲ ሰባት ድሕሪ ምማቶም፣ እቲ ኣሃዝ ናብ ኣስታት 14,000 ክብ ክብል እንከሎ፣ ቁጽሪ ሓድሽ መልከፍቲ ግን ካብቲ ኣብ ምዝዛም ዝሓለፈ ወርሒ ዕለታዊ ዝምዝገብ ዝነበረ ልዕሊ 6,000 ናብ 4,000 ከም ዝጎደሉ እዮም ዝሕብሩ ዘለዉ። ኣብ ኢጣልያ ጠቕላላ በቲ ቫይረስ ናይ ዝተለኽፉ ሰባት ቁጽሪ ኣስታት 115,000 በጺሑ ኣሎ። ኣብ ስጳኛ እውን ሓድሽ ክብረ ወሰን ዝሓዘ መጠን ሞት ክምዝገብ እንከሎ፣ ብጠቕላላ ቁጽሪ ምዉታት ናብ ልዕሊ 10,000፣ ቁጽሪ ዝተለኽፉ ድማ ናብ ልዕሊ 112,000 ከም ዝበጽሐ ተሓቢሩ። ኣብ ፈረንሳ እውን ኣብ መዕቆቢ ኣረጋውያን ብዝተኸስተ ለበዳ ንዝሞቱ ደሚርካ፣ ኣብ ዝሓለፈ 24 ሰዓታት 884 ሰባት ህይወቶም ብምስኣኖም፣ ጠቕላላ ቁጽሪ ምዉታት ናብ ኣስታት 5400፣ ቁጽሪ ዝተለኽፉ ድማ ናብ ኣስታት 60,000 ክብ ከም ዝበለ ክፍለጥ ተኻኢሉ። ኣብዚ እዋን ማእከል ለበዳ ቫይረስ ኮሮና ኮይና ኣብ ዘላ ኣሜሪካ፣ ቁጽሪ ጠቕላላ በቲ ቫይረስ ዝሞቱ ናብ ልዕሊ 6000፣ ቁጽሪ ዝተለኽፉ ድማ ናብ ኣስታት ርብዒ ሚልዮን ክብ ከም ዝበለ ጸብጻባት ሓቢሮም። ልዕሊ ሓደ ርብዒ ናይቶም ዝተለኽፉ ኣብ ኒውዮርክ ከም ዝተመዝገበ እውን ተገሊጹ ኣሎ። ኣብታ ንለበዳ ቫይረስ ኮሮና ተቖጻጺራቶ ክትመስል ዝጸንሐ ደቡብ ኮርያ እውን እንተኾነ፣ ልዕሊ 80 ሓድሽ ተወሰኽቲ መልከፍቲ ከም ዝተመዝገበ፣ መብዛሕትኡ ድማ ኣብቲ ህዝቢ ብጻዕቂ ዝቕመጠሉ ከባቢታት ከተማ ሶል ከም እተኸስተ ዝሓበሩ ሰብ መዚ ጥዕና፣ ተወሳኺ ለበዳ ንኸየጋጥም ዝካየድ ጻዕርታት ሓይሉ ምህላው ኣነጺሮም። ኣብ ደቡብ ኮርያ ብጠቕላላ ልዕሊ 10,000 ብቫይረስ ኮሮና ተለኺፎም ኣለዉ። ምዕጻው ኣብያተ ትምህርቲ፣ ምእጋድ ምንቅስቓስን ምትእኻብን፣ ምዕጻው ስፖርታውን ባህላውን መደባት፣ ከምኡ እውን ማሕበራዊ ምርሕሓቕ ዝኣመሰሉ ተረርቲ ስጉምታት ቀንዲ መዳይ ንምክልኻል ለበዳ ቫይረስ ኮሮና ምዃኑ ክኢላታት ጥዕና ይሕብሩ። እዚ ከምዚ ኢሉ እንከሎ፣ ኣብታ ተርእዮ ኮሮና ቫይረስ ንፈለማ እዋን ዝተኸሰተላ ቻይናዊት ከተማ ውሃን፣ መጠን ተርእዮ ሓድሽ መልከፍቲ ናብ ደረጃ ዜሮ ከም ዝወረደ ዝሕብሩ ሰብ መዚ፣ ደግሲ ከየጋጥም ነበርቲ ነቲ ክኽተልዎ ዝጸንሑ ናይ ማሕበራዊ ምርሕሓቕ ስጉምታት ክቕጽልዎን ኣገዳስነት ዘይብሉ ምንቅስቓሳት ከወግዱን ተማሕጺኖም። ብመሰረት ሓድሽ ጸብጻባት ጥዕና ቻይና፣ ኣብ ዝሓለፈ 24 ሰዓታት 31 ተርእዮ ሓድሽ መልከፍቲ ከም እተመዝገበ፣ እዚ ድማ ምስቲ ቅድሚኡ ዝነበረ 35 ሓድሽ መልከፍቲ ክነጻጸር እንከሎ እናንቆልቆለ ምምጽኡ ክፍለጥ ተኻኢሉ ኣሎ። ብጠቕላላ ኣብ ቻይና ምስቶም ምልክታት ዘይተራእዮም ግን ከኣ በቲ ሕማም ዝተለኽፉ ሓዊስካ ቁጽሪ ዝተለኽፉ ልዕሊ 81,600፣ ኣብ ዝሓለፈ 24 ሰዓታት ምስ ዝሞቱ ኣርባዕተ ሰባት ወሲኽካ ድማ ቁጽሪ ዝሞቱ 3322 በጺሑ ኣሎ። እዚ ከምዚ ኢሉ እንከሎ፣ ቻይና ጽባሕ 4 ሚያዝያ ነቶም ብለበዳ ኮሮና ቫይረስ ህይወቶም ዝሰኣኑ ናይ ምዝካር መደብ ኣውጺኣ ኣላ። መንግስቲ ቻይና ለበዳ ኮሮና ቫይረስ ንምቁጽጻር ብዝወሰዶ ተሪርን ዝተዋሃደን ስጉምታት፣ ኣብዚ እዋን ነቲ ሕማም ብዝለዓለ ደረጃ ኣብ ትሕቲ ቁጽጽር ኣእትይዎ ከም ዘሎ ይግለጽ። ኣብታ ልዕሊ 11 ሚልዮን ነበርቲ ዘለዋን ቀንዲ ማእከል ለበዳ እቲ ቫይረስ ዝነበረትን ከተማ ውሃን ድማ፣ ናይ ምንቅስቓስ እገዳታት ብኸፊል ብምልዓሉ፣ ሰራሕተኛታት ክወፍሩን ኢንዱስትሪያውያን ትካላት ንጥፈታተን ከበጋግሳ ጀሚረን ምህላወን ይዝከር። ኤውሮጳዊ ሕብረት ኣብ ልዕሊ ሊብያ ዝጸንዐ እገዳ ውድብ ሕቡራት ሃገራት ንምትራር ዝነጥፍ ኣሃዱ ሓይሊ ባሕሪ ኣብ ማእከላይ ባሕሪ ኣቑሙ ኣሎ። ቀንዲ ዕላማ እዚ ካብ 1 ሚያዝያ ጀሚሩ ንሓደ ዓመት ዝጸንሕ ሓድሽ ኣሃዱ ካብን ናብን ሊብያ ዝወጽእን ዝኣቱን ኣጽዋር ንምክትታል ምዃኑ ሰብ መዚ ኤውሮጳዊ ሕብረት ኣፍሊጦም። ብዘይካዚ እቲ ኣሃዱ ብዘይሕጋዊ መገዲ ካብ ሊብያ ንዝወጽእ ነዳዲ ክዓግት ምዃኑ እውን ተፈሊጡ ኣሎ። ኣብ ልዕሊ ሊብያ ዝጸንዕ እገዳ ይጠሓስ ከም ዘሎ ዝሓበረ ጸሓፊ ጉዳያት ወጻኢ ኤውሮጳዊ ሕብረት ጆሰፍ ባረል፣ ንትግባሪኡ ወተሃደራዊ ስጉምቲ ምውሳድ እዋኑ ምዃኑ ሓቢሩ። ይኹን እምበር፣ ዕላማ እዚ ኣብ ማእከላይ ባሕሪ ዝቐውም ዘሎ ኣሃዱ ሓይሊ ባሕሪ ኤውሮጳዊ ሕብረት ህላዉ ኣብቲ ከባቢ ንምውሓስ ዝዓለመ ከይኮነ ከም ዘይተርፍ ወተሃደራውያን ተንተንቲ ይእምቱ። ግዳማዊ ምትእትታው ቀንዲ ጠንቂ ምግዳድ ናይቲ ኣብ ሊብያ ተፈጢሩ ዘሎ ወተሃደራውን ጸጥታውን ዘይምርግጋእ ምዃኑ ክግለጽ ጸኒሑ እዩ። ምምሕዳር ፕረዚደንት ዶናልድ ትራምፕ ምትሕልላፍ ዕጸ ፋርስ ንምዕጋት ዝዓለመ ወተሃደራዊ ኣሃዱ ናብ ዞባ ካሪብያን ልኢኹ። እቲ ብናይ ውግእ መራኽብን ነፈርትን ዝተሰነየ ኣሃዱ ብቐንዱ ብመገዲ ቬኔዙዌላ ናብ ሕቡራት መንግስታት ኣሜሪካ ንዝኣቱ ዕጸ ፋርስ ንምግታእ ምዃኑ ፕረዚደንት ዶናልድ ትራምፕ ኣፍሊጡ። እዚ ሓድሽ ተልእኾ ምምሕዳር ፕረዚደንት ትራምፕ ብጉዳይ ምትሕልላፍ ዕጸ ፋርስን ብልሽውናን ኣብ ልዕሊ ፕረዚደንት ቬኔዙዌላ ኒኮላስ ማዱሮ ሓድሽ ክሲ ድሕሪ ምምስራቱ እዩ ዝቐውም ዘሎ። በዚ ድማ ኣብ ልዕሊ ፕረዚደንት ማዱሮ ተወሳኺ ጸቕጢ ንምፍጣር ምዃኑ ናይ ቀረባ ተዓዘብቲ ይጠቕሱ። ነቲ ተልእኾ ዝኾነነ መንግስቲ ፕረዚደንት ማዱሮ ንጸጥታ እቲ ዞባን ካሪብያን ብኣሉታ ክጸልዎ ከም ዝኽእል ኣጠንቂቑ ኣሎ። ኣሜሪካ ብፕረዚደንት ኒኮላስ ማዱሮ ዝምራሕ ማሕበራዊ ሰልፊ ምስ ተቓወምቲ ሰልፍታት እታ ሃገር ልፍንታዊ መንግስቲ ምስ ዝምስርት፣ ኣብ ልዕሊ እታ ሃገር ጸኒዑ ንዘሎ እገዳ ከልዕሎ ከም ዝኽእል ምሕባሩ ዝፍለጥ ኮይኑ፣ ፕረዚደንት ማዱሮ ግና ነጺግዎ እዩ። ምምሕዳር ፕረዚደንት ትራምፕ ኣብ መጀመርያ 2019 ባዕሉ መራሒ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ሁዋን ጓይዶ ደገፉ ድሕሪ ምግላጽ፣ ኣብ መንጎ ኣሜሪካን ቬኔዙዌላን ዝጸንሐ ዲፕሎማስያዊ ምፍሕፋሕ መሊሱ ከም ዝገደደ ይዝከር። ፕረዚደንት ፊሊፒንስ ሮድሪጎ ዱታርተ፣ ሕማም ኮሮና ቫይረስ ንምግታእ ንዝወጸ መምርሒታት መንግስቲ ኣብ ልዕሊ ዝጠሓሱ ዜጋታት ተሪር ስጉምቲ ክውሰድ ምዃኑ ኣጠንቂቑ። ፕረዚደንት ዱታርተ ነዚ መጠንቀቕታ እዚ ዘመሓላለፈ፣ ዜጋታት ኣብ ኣባይቶም ክጸንሑ ንዝወጸ መምርሒታት ብምጥሓስ ነቲ ሕማም የጋድድዎ ከም ዘለዉ ድሕሪ ምቅልሑ እዩ። ነቲ መምርሒታት ኣብ ልዕሊ ዝጠሓሱ ወገናት ክሳብ ናይ ሞት ስጉምቲ ክውሰድ ከም ዝኽእል ዘጠንቀቐ ፕረዚደንት ዱታርተ፣ ህዝቢ ምስ መንግስትን ክኢላታት ጥዕናን ክተሓባበር ጸዊዑ ኣሎ። ኣብ ፊሊፒንስ በቲ ሕማም ልዕሊ 2600 ሰባት ክልከፉ እንከለዉ፣ ልዕሊ 100 ከም ዝሞቱ ጸብጻባት ጥዕና እታ ሃገር የነጽሩ። ኣብ ኮንጎ ብራዛቪል ብዝተኸስተ ሓደጋ በርቂ ብውሕዱ 20 ሰባት ከም ዝሞቱ ተሓቢሩ። መብዛሕትኦም ግዳያት ብሰንኪ እቲ ሓደጋ ኣዕኑድ ኤሌክትሪክ ድሕሪ ምውዳቑ ብዋሕዚ ኤሌክትሪክ ተጠቒዖም ከም ዝሞቱ ሰብ መዚ ጥዕና ኣፍሊጦም። እቲ ሓደጋ ኣብ ዝተኸሰተሉ ኣብቲ ከባቢ ብርቱዕ ዝናብ ይወቅዕ ምንባሩ፣ ሓያሎ በቲ ሓደጋ ማህሰይቲ ዝወረዶም ኣብ ትካላት ጥዕና ተዓቒቦም ከም ዘለዉ ተሓቢሩ። እዚ ሓደጋ እዚ ከም ተኸስተ ዝግለጽ ዘሎ፣ መንግስቲ እታ ሃገር ለበዳ ኮሮና ቫይረስ ንምክልኻል ኣብ ከተማ ብራዛቪል ን21 መዓልታት ዝጸንሕ ምሉእ እገዳ ምንቅስቓስ ኣዊጁ ኣብ ዘለወሉ እዋን እዩ። ኣብ ኮንጎ ብራዛቪል ዛጊድ 22 ሰባት ብኮሮና ቫይረስ ከም እተለኽፉ፣ ካልኦት ክልተ ድማ በቲ ቫይረስ ኣደዳ ሞት ከም ዝኾኑ ጸብጻባት ጥዕና የነጽሩ። ነዚ ሰዓት እዚ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ለበዳ ቫይረስ ኮሮና ንምቅላስ ኩሉ ዜጋ ብሓላፍነት ክንቀሳቐስ፣ ብዝተኻእለ መጠን ድማ ርሕቀት ክሕሉን ኣእዳው ብተደጋጋሚ ክሓጽብ ነዘኻኽር። ንዝወጽእ መምርሒታት እዋናዊ ሓበሬታን ድማ ኣብ ሞባይላትና 600 ብምጥዋቕ ብቋንቋ ትግርኛ፣ 601 ብምጥዋቕ ድማ ብቋንቋ ትግረ ንምክትታሉ ይከኣል እዩ። ስለ ምክትታልኩም ደጊመ ኣዝየ ዘመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ። ሰላም።